ዮሃንስ ምዕራፍ 6። እቲ ገንሸል ማሕተም ከም ዝፈትሐ። ቁጽሪ 1። እቲ ገንሸል ካብቲ ሸውዓተ ማሕተምሲ ሓደ ምስ ፈትሐ ኸኣ ርኤኹ፣ ሓደ ከም ደሃይ ነጉዲ ዝበለ ድማ ንዓ እሞ ርኤ ክብል ከሎ ሰማዕኹ። ርኤኹ እውን፣ እንሆ ኣምበላይ ፈረስ፣ እቲ ተቐሚጥዎ ዘሎ ድማ ቀስቲ ኣለዎ፣ ኣኽሊል እውን ተዋህቦ፣ እናሰዓረስ ክስዕር ከኣ ወጸ። ቁጽሪ 3። ነቲ ካልኣይ ማሕተም ምስ ፈትሖ ድማ፣ እቲ ካልኣይ እንስሳ ንዓ እሞ ርኤ ክብል ከሎ ሰማዕኹ። ካልእ ሓመር ፈረስ ድማ ወጸ። ነቲ ተቐሚጥዎ ዘሎ ኸኣ ንሓድሕዶም ምእንቲ ክቃተሉስ፣ ንሰላም ካብ ምድሪ ከርሕቓ ተዋህቦ፣ ዓብዪ ሰይፊ እውን ተዋህቦ። ቁጽሪ 5። ነቲ ሳልሳይ ማሕተም ምስ ፈትሖ ኸኣ፣ እቲ ሳልሳይ እንስሳ ንዓ እሞ ርኤ ክብል ከሎ ሰማዕኹ። ርኤኹ እውን፣ እንሆ መጋል ፈረስ፣ እቲ ተቐሚጥዎ ዘሎ ኸኣ ኣብ ኢዱ ሚዛን ኣለዎ። ኣብ መንጎ እቶም ኣርባዕተ እንስሳ ድማ ከም ድምጺ ዝበለ ሓደ ኮኒኮስ ስርናይ ብዲናር፣ ሰለስተ ኮኒኮስ ስገም ከኣ ብዲናር፣ ዘይትን ወይንን ኣይትጉዳእ ክብል ከሎ ሰማዕኹ። ቁጽሪ 7። ነቲ ራብዓይ ማሕተም ምስ ፈትሖ ኸኣ፣ ድምጺ እቲ ራብዓይ እንስሳ ንዓ እሞ ርኤ ክብል ከሎ ሰማዕኹ። ርኤኹ እውን፣ እንሆ ቡላ ፈረስ፣ ስም እቲ ተቐሚጥዎ ዘሎ እውን ሞት እዩ፣ ሲኦል ከኣ ይስዕቦ። ብሴፍን ጥሜትን ፌራን ብኣራዊት ምድርን ገይሮም ንራብዓይ ኣፍ ምድሪ ክቐትልዎ ስልጣን ተዋህቦም። ቁጽሪ 9። ነቲ ሓሙሻይ ማሕተም ምስ ፈትሖ ኸኣ፣ ነፍሳት እቶም ስለ ቃል ኣምላኽን ስለቲ ዝነበሮም ምስክርን እተሓርዱ ኣብ ትሕቲ መስውኢ ርኤኹ። ዓው ብዝበለ ድምጺ ኸኣ፣ ዎ ቅዱስን ሓቀኛን ጐይታ፣ ክሳዕ መኣዝ ኢኻ ዘይትፈርድ? ነቶም ኣብ ምድሪ ዘለዉኸ ክሳዕ መኣዝ ኢኻ ሕነ ደምና ዘይትፈድዮም? እናበሉ ጠርዑ። ንነፍሲ ወከፎም ድማ ጻዕዳ ክዳን ተዋህቦም። እቶም ከማታቶም ክቕተሉ ዘለዎም ብጾቶም፣ ባሮትን ኣሕዋቶምን ክሳዕ ዝምልኡ ኸኣ፣ ገና ቁሩብ ዘመን ክዓርፉ ተባህለሎም። ቁጽሪ 12። ነቲ ሳድሻይ ማሕተም ምስ ፈትሖ ኸኣ፣ ርኤኹ እሞ ብርቱዕ ምንቅጥቃጥ ምድሪ ኾነ። ጸሓይ ከም ወጮ ጸለመት፣ ወርሒ እውን ብዘላ ከም ደም ኮነት። ኦም በለስ ብርቱዕ ንፋስ ሰሰው ምስ ኣበላ፣ ነቲ ዘጉዔ ፍሬኣ ከም እተርግፍ፣ ከምኡ ኸኣ ከዋኽብቲ ሰማይ ኣብ ምድሪ ወደቑ። ሰማይ እውን ከም ዝጥቕለል ክታብ ኣግለሰ። ብዘለዉ ኣኽራንን ደሴታትን ካብ ሰስፍርኦም ገዓዙ። ነገስታት ምድርን መሳፍንትን፣ ሓለቑ ኣሽሓትን ሃብታማትን፣ ሓያላትን ኩሎም ባሮትን ጭዋታትን ኣብ ጎዳጉድን ኣብ በዓትታትን ኣኽራንን ተሓብኡ። ነኽራንን ነኻውሕን ድማ ካብ ገጽ እቲ ኣብ ዝፋን ተቐሚጡ ዘሎን ካብ ቁጥዓ እቲ ገንሸልንሲ ኣብ ልዕሌና ወዲቕኩም ከውሉና በልዎም። እታ ዓባይ መዓልቲ ቁጥዐኦም መጺኣ እያ እሞ፣ መንከ እዩ ደው ክብል ዝኽእል?